እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ ዓርብን ሰንበትን በቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡ እውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሬድዮ ድምፂ መድረኽ ንምክትታል ተዳሊኹም ዘለኹም ክቡራት ሰማዕትና ከመይ ትውዕሉ? ንሎም ሰንበት 25 ጥቅምቲ እዞም ዝስዕቡ መደባት ሓደ ድሕሪ ሓደ ተኸታቲሎም ክቐርቡ ተዳልዮም ኣለዉ። ፈለማ ሰሪዕናዮ ዘለና ሰሙናዊ ፍጻመታት እዩ። ብድሕሪ እዚ ቅርዓት ባህሊ ክስዕብ እዩ። ኣብ መወዳእታ ድማ ብስምረት ኤርትራውያን ንደለይቲ ፍትሒ EYSC ዝመሓላለፍ መደብ ብምቕራብ ትሕዞና ክንዛዝሞ ኢና። ንምክትታልኩም ብኽብሪ ንዕድም። ካብ ዝሓለፉ ቀዳም ክሳብ ሎሚ ሰንበት ኣብ ኤርትራ ዝተኸስቱ ወይ ንኤርትራ ዝምልከቱ ዞባውን ዘቤታውን ፍጻሜታት ዘቐርበሉ መደብ ሰሙናዊ ፍጻሜታት ኣብ ሬድዮ ድምፂ መድረኽ እንሆ ይፍኖ። ዝኸበርኩም ሰማዕትና፣ እዚ ሬድዮ ድምፂ መድረኽ እዩ። ኣብ ኤርትራ ርኡይ ምንቁልቋል ባጤራ ናቕፋ ኣጋጢሙሉ ኣብ ዘሎ እዋን፣ መንግስቲ ኤርትራ ኣብ ልዕሊ ሃብታማት ነጋዶ ኤርትራውያን ዘውርዶ ዘሎ ግፍዒ ብዝለዓለ መልክዑ ይቕጽል ኣሎ። ስርዓት ህግደፍ ኣውፂእዎ ዘሎ ገዛኢ ሓድሽ ሕጊ ድማ ነቶም ነጋዶ ኣብ ርኡይ ሻቕሎት ሸሚምዎም ይርከብ። ስርዓት ህግደፍ በቲ ባዕሉ ዝውንኖም ኣብያተ ፍርዱን ባንክታቱን ዘውፅኦ ሓድሽ ሕጊ፣ ነፍሲ ወከፍ ነጋዳይ ኣብ ማሕፉድኡ ልዕሊ 5,000 ናቕፋ ከይሕዝ፣ ዝተረፈ ገንዘቡ ድማ ኣብተን ባዕሉ ዘመሓደረን ባንክታት ከቐምጦ ዘስገድድ ብምዃኑ፣ ኣብ ልዕሊ ነጋዶ ኤርትራውያን ልዑል ሻቕሎት ፈጢሩ ይርከብ። ባጤራ ናቕፋ ብውልቀ ሰባት ይስናዕ ኣሎ እሞ፣ ነዚ ምጽራይ ክንገብረሉ ኢና ብዝብል ምስምስ ዝወፀ ዘይምኹን ሕጊ ስርዓት ህግደፍ፣ ነቲ ቅድሚ ሕጂ ዝገበሮ ዝነበረ ራስያዊ ተግባር ኣብ ልዕሊ ነጋዶ ኤርትራውያን ብዝሰፍሐ መልክዑ ይቕጽሎ ከም ዘሎ ዘርኢ ኣብነት ከም ዝኾነ ይግለጽ። ከም ዝፍለጥ፣ ባዕልኻ ዘጥረኻዮ ገንዘብ ካብ ባንክታት ኤርትራ ብእኩብ መልክዕ ከተውፅኦ ከም ዘየፍቅድን፣ ገንዘብካ ኣብ ባንክታት ምስ ዘይተቐምጥ ድማ ብዓይኒ መንግስቲ ኤርትራ ኣባል CIA ከም ተቖጸርን እዩ ዝፍለጥ። ኣብዚ ግዜ እዚ ህዝቢ ኤርትራ እቲ ስርዓት ኣብ ዝኾነ እዋን ክወድቕ ተኽእሎ ስለ ዘለዎ፣ ኣብ ልዕሊ እተን ባንክታት ዝነበሮ እምነት ኣጥፊኡ ገንዘቡ ኣብ መንበሪ ቤቱ ይሓብኦ ከም ዘሎ ዝፍለጥ ኮይኑ፣ ካብ ፖሊስን ኣባላት ሃገራዊ ድሕነትን ዝተዋፀአት ኮሚቴ ናብ ገዛውቲ እንዳኣተወት ጽዑቕ ተፍትሽ ንምክያድን ገንዘብ ህዝቢ ንምርሳይን መጽናዕትታት ተካይድ ከም ዘላ እዩ ዝግለጽ ዘሎ። እዚ ሓድሽ ሕጊ ንግዳዊ ባንኪ ኤርትራ ኣጋጢምዎ ዘሎ ሕፅረት ሃገራዊ ባጤራ ናቕፋ ቁልጡፍ ፍታሕ እንተዘይተገይሩሉ፣ ንጥፈታቱ ብልዕሊ 60 ሚእታዊት ክጎድል ከም ዝኾነ ናብ ሚኒስትሪ ፋይናንስ ቤት ጽሕፈት ፕሬዚደንት ኣብ ዝሓበረሉ እዋን እዩ ወፂኡ ዘሎ። ከም ዝዝከር፣ እቲ ባንክ ገንዘባዊ ትሕዝኡ ኣዝዩ ሲሑ ባንካዊ ንጥፈታት ከካይድ ናብ ዘይክእል ትካል ተቐይሩ ምህላውን፣ እዚ ተርእዮ ብመንግስቲ ኤርትራ ኣድህቦ ተነፊግዎ ከም ዘሎን ኣብቲ ናብ ሚኒስትሪ ፋይናንስ ዘመሓላለፎ ጽሑፋዊ መጸዋዕታ ኣተሓሳሲቡ ነይሩ። ናይ ወፃኢ ባጤራ ናብ ናይ ውልቁ ሕሳብ ባንክታት ስግር ባሕሪ ኣብ ምስግጋር ተጸሚዱ ዝርከብ ህግደፍ፣ ኣብ ፋይናንሳዊ መሳርዕቲ ሃገር ውድቀት ኣኸቲሉ ዘሎ ስርቂ ካብ ትዕዝብቲ ህዝቢ ንምኽዋል ይሰርሕ ምህላው እዩ ዝንገር። ኣብ ባንክታት ገንዘብ ዘቐምጥ ናይ ዝነበረ ዓሚል ብዝሒ ብ68 ሚእታዊት ነኪዩ ምህላውን፣ ሚኒስትሪ ፋይናንስ ንቐጻልነት ስራሕ ናይቲ ባንክ ዝኸውን ገንዘባዊ ደገፍ ክውን ክገብርን፣ ንግዳዊ ባንኪ ኤርትራ ኣብቲ ገጢምዎም ዘሎ ጸገም ዘመስክር ናይ 6 ወርሓዊ ጸብጻቡ ምርኩስ ብምግባር ዝለኣኾ ጸብጻብ ምንባሩ ይግለጽ። ህግደፍ ኣጋጢምዎ ዘሎ ሕፅረት ባጤራ ናቕፋ ንምሕባእን ንግዳዊ ንጥፈታት ሃገር ንምብካልን ዝተተምነየ ባጤራ ናቕፋ ብምብራቓዊ ከባቢታት ሱዳን ናብ ሃገር ክኣቱ ከም ዝተረኣየ ቅድሚ ኣርባዕተ ኣዋርሕ ምቅልዑ ይፍለጥ። ምስዚ ብዝተኣሳሰር ዜና፣ ህግደፍ ኣጋጢምዎ ዘሎ ሕጽረት ዶላር ንምብርካት ክሳብቲ 20 ሚልዮን ዶላር ካብ ኤውሮፓዊ ሕብረት ዝርከብ ንጥፈታቶም ኣደስኪሎም ክጸንሑ ዝኣዘዞም ናይ ስግረ ዶብን ምድረ በዳ ሲናይ ነጋዶ ደቂ ሰብ ንጥፈታቶም ክጅምሩ መምርሒ ሂቡ ኣሎ። ኤውሮፓዊ ሕብረት እቲ 200 ሚልዮን ዶላር ንምጥያስ ሃገራዊ ኣገልግሎት ክውዕል፣ እቲ ምጥያስ ድማ ብትካላት ውድብ ሕቡራት ሃገራትን ኤውሮፓዊ ሕብረትን ክኸውን ዝኽእል ቅድመ ኩነት ስለ ዝቐረበ፣ ስርዓት ህግደፍ ነቲ ገንዘብ ከረክቦ ከም ዘይኮነ ድሕሪ ምግንዛቡ ከም ቀደሙ ናይ ዶላር ኣታዊታቱ ንምስሳን ነጋዶ ደቂ ሰብ ስርሖም ክቕጽሉ ተወሳኺ ታዕሊምን ፎኪስ ዕጥቅን ሂቡ ኣበጊሱ ዘሎ። መንግስቲ ኤርትራ ኣብ ምምዋል ዞባውያን ዕጡቓት ጉጅለታት፣ ዘይሕጋዊ ሸመታ ብረት፣ ምስጢሩን ካብ ክፉትነት ዘርሓቐን ምንቅስቓስ ገንዘብ ዝኣመሰሉ ንጥፈታት ዘለዎ ተሳትፎ ከይተቐየረ ይቕጽል ከም ዘሎ መርማሪ ጉጅለ ንጉዳይ ኤርትራን ሶማልን ማለት ሞኒተሪንግ ግሩፕ ብ21 ጥቅምቲ ዝዘርግሖ ልዕሊ 400 ኣብ ዝገጻቱ ጸብጻብ ሰነድ ኣመልኪቱ። እቲ መርማሪ ኣካል ኣብዚ እዋናዊ ጸብጻቡ፣ መንግስቲ ኤርትራ ኣብ ዘይሕጋዊ ሸመታ ብረት ብዝሓየለ መልክዕ ይነጥፍ ከም ዘሎ፣ ብፍላይ ብንግዳዊ ኮርፖሬሽን ቀይሕ ባሕሪ ባዶ ትሽዓተ ዝውነና መራኽብ ኣብ ምግዕዓዝ ኣጽዋር ቀጥታዊ ተራ ይጻወታ ምህላወን ኣገንዚቡ። ህግደፍ ብዝክተሎ ካብ ተሓታትነት ክፉትን ዘርሓቐ ፋይናንሳዊ ኣሰራርሓ፣ ካብ ጽላት ዕደና ዝርከብ ዘሎ ልዑል መጠን ገንዘብ ናበይ የብል ከም ዘሎ ዘነጽር ሓበሬታታት ከም ዘየለን፣ ክፋልቲ ገንዘብ ኣብ ምወላ ዞባውያን ዕጡቓት ጉጅለታት ይዋፈር ይህሉ እዩ ንዝብል ግምት ዘራጉድ ከም ዝኾነን ዘመልከት ጸብጸባዊ ሰነድ ሞኒተሪንግ ግሩፕ፣ መንግስቲ ኤርትራ ኣብቲ ኣብ ልዕሊ ምንቅስቓስ ሑቲ ናይ የመን ዝካየድ ዘሎ ልፍንታዊ መጥቃዕቲ ይሳተፍ ብምህላዉ፣ ብመንግስቲ ስዑዲ ዓረብን ኢማራት ዓረብን ዝግንዖ ዘሎ ልዑል መጠን ገንዘብ ነዳድን ናበይ ይኸይድ ምህላው እውን ዛጊት ከም ዘይተፈልጠ ሓቢሩ ኣሎ። ህግደፍ ነቲ ኣብ ወጻኢ ዝርከቡ ዜጋታት ዝእክቦ ግዱድ ግብሪ 2% ብሕቡእን ዝተረቓቐ መንገድን ይቕጽሎ ከም ዘለውን፣ እቲ መርማሪ ጉጅለ ካብ ቃለ ምስክርነት ናይ ሓያሎ ኣብ ወጻኢ ዝርከቡ ኤርትራውያን ዝኣከቦ ሓበሬታ ምርኩስ ብምግባር ሓቢሩ ኣሎ። ጉጅለ ህግደፍ ኣብ ሕጽቦን ዘይሕጋዊ ምትሕልላፍን ገንዘብ ብዝለዓለ መልክዑ ዝሰርሕ ምህላዉ ወሲኹ ዘነጸረ ናይ ሎሚ ዓመት ጸብጻብ ሞኒተሪንግ ግሩፕ፣ እዚ ንጥፈት እዚ ብመንገዲ እቲ ቁጠባዊ ኣካል ናይቲ ጉጅለን ላዕለዎት ኣባላት ናይቲ ጉጅለ ብስም ተራ ውልቀ ሰባት ዝውነን ብሕታውያን ትካላትን ኩባንያታትን ይካየድ ምህላዉ ኣስሚሩሉ። መንግስቲ ኤርትራ ኣብ ሃገሩ ዓስኪረን ንዝርከባ ዕጡቓት ጉጅለታት ኢትዮጵያ ዝለዓለ ደገፍ ይገብር ከም ዘሎን፣ ኣብ መንጎ እቲ ተገሚዑ ዘሎ ሓርነታዊ ምንቅስቓስ ህዝቢ ትግራይ ማለት ደምሂት ንግንቦት ሸውዓተን ካልኦት ጉጅለታት ግዱድ ስምምዕ ከም ዝህሉ ብምግባር ድማ ኪዳን ሃገራዊ ድሕነት ዝተባህለ ግንባር ክህሉ ይሰርሕ ምህላዉ ዝጠቐሰ እቲ ጸብጻብ፣ መንግስቲ ኤርትራ ኣብ ልዕሊ እተን ኢትዮጵያውያን ዕጡቓት ዘዋፍሮ ዘሎ ንዋታውን ገንዘባውን ሓገዛት ዛይዱ ምህላዉ ኣረዲኡ። ሞኒተሪንግ ግሩፕ ኣብ ናይ 2014 ተመሳሳሊ ጸብጻብ እውን እዞም ሕጂ ኣብ ልዕሊ መንግስቲ ኤርትራ ኣቐሚጥዎም ዘሎ ክስተታት ኣስፊሩ ምንባሩ ይዝከር። መንግስቲ ኤርትራ ውልቃዊ ረብሓታት ደሪኽዎም ንዝድግፍዎ ናይ ገለገለ ውልቀ ሰባት ኩሕል ርእይቶታት ኣኪቡ ንዝተዳለወ ዶኩሜንታሪ ደጋጊሙ ኣብ መደበር ቴሌቪዥኑ የቕርቦ ኣሎ። እቲ ምቡልታክ ስደት ኣብ ትሕቲ ዝብል ኣርእስቲ ተዳልዩ ዘሎ ዶኩሜንታሪ ንክፉእ እቲ ጉጅለ ከዊሉ ፍልሰትን ህልቂትን ኤርትራውያን ብግዳማዊ ውዲት ዝድፋእ ዘሎ ናይ መንእሰይ ኤርትራ ገበን ምዃኑ ንምእማን ዝዓለመ ምንባሩ ተፈሊጡ። እቶም ኣብቲ ዶኩሜንታሪ ንህግደፍ ወዲሶም ዝዛረቡ ውልቀ ሰባት ኣብ ወጻኢ ሃገር ውሑስ መንብሮ ዝነበሩ ንሕልንኦም ብስግኦም ዘባደሉ ዜጋታት ኮይኖም፣ መንግስቲ ኤርትራ ንረብሓ ዝበዝሕ ሓፋሽ ይህርክትን ይደክምን ምህላዉ ብምግላጽ፣ ስደት ኤርትራውያን መንእሰያት ገበን ናይቶም መንእሰያት ኮይኑ ብግደ ተጻባእቲ ሓይልታት ከም ዝተፈጥረ ክእምኑ እዮም ሃቂኖም። ኩሎም እቶም ኣብቲ ዝዛረቡ ወይ ዝተዋስኡ ኤርትራውያን ንባዕሎም ኣብ ምቾት ዝርከቡ ጥቓቲ መንእሰይ ኤርትራ ዝሓልፍዎ ዘለዉ ከርተትን ሕሰምን ዘየቃረቡ መንቀላወጥቲ ምዃኖም ይፍለጡ። ህግደፍ ኣእላፍ ዶላራት እንዳፍሰሰ ናይ ዶኩሜንታሪ ካምፓኒታት ብምዕሳብ ዘመተ ከካይድ እኳ እንተኾነ፣ ግፍዕታቱን ምልካዊ ተግባራቱን ብዝኾነ ክኢላ ክመላኻዕ ዘይክእል፣ መሊሱ ጉጅለ ክሳብ ክንደይ ካብ ክውንነት ርሒቑ ከም ዘሎ ዘርኢ ከንቶ ፈተነ ምዃኑ ነቲ ዶኩሜንታሪ ዝተዓዘቡ ገሊጾም። መንግስቲ ኤርትራ ካብ ዝሓለፈ ሰሙን ጀሚሩ ምስ ኣብ ዞባ ከሰላን ከተማ ካርቱምን ዝመደበሮም ባዕሉ ዝመደቦም ኣሰጋገርትን ደላሎን ምስጡር ርክባት የካይድ ምህላዉ ወኪላት ድምፂ መድረክ ካብ ሱዳን ሓቢሮም። ክፍሊ ስለያ ህግደፍ ኣብቶም ናይ ሱዳን ከባቢታት ምስ ዝነጥፉ ኣሰጋገርትን ደለልትን ካብ 10 ክሳብ 20 ጥቅምቲ ኣብ ዘሎ ግዜያት ብቐጻሊ ርክብ ከካይድን ምስቶም ኣብቲ ዘይሕጋዊ ንግዲ ደቂ ሰብ ንንውሕ እዋን ዝሰርሑ ገበነኛታት ስራሕ ውዕላት ክሕድስ ምቕናዩ ወኪላትና ኣመልኪቶም። ቀንዲ ዕላማ ናይዚ ምስ ነጋዶ ደቂ ሰብ ክካየድ ዝቐነየ ኣኼባታት፣ እቶም ኣሰጋገርቲ ነቲ ኣንቆልቂሉ ዘሎ ናይ ዶላር ትሕዝቶ ናይቲ ስርዓት ክብ ንምባል፣ ብዛዕባ ንጥፈታቶም ዘካይዱሉ መንገዲ በቲ ሓደ ወገን ድማ፣ ኣማስያ ናይቲ ዝግበረሎም ዘሎ ሕድገትን ምትሕብባርን ድማ፣ እቶም ነጋዶ ደቂ ሰብ ኣብቲ ፕረዚደንት ኢሳያስ ኣብ ውሽጥን ጎረባብቲ ሃገራትን ንዘሰክፍዎ ውልቀ ሰባትን ሓለፍትን ንምህዳን ዝገብሮ ዘሎ ጻዕርታት ንኽተሓባበርዎ ድማ በቲ ካልእ ወገን ከም ዝኾነ ኣረዲኦም። ኣባላት ስለያ ህግደፍ ዝርዝር ኣስማትን ድሩቓት ኣሳእልን እቶም ካብ ኢዶም ተሰዊሮም ኣብ ሱዳን ይህልዉ ይኾኑ እዮም ናይ ዝበልዎም ትሕቲ ዕድመ ደቂ ሰበ ስልጣን መንግስቲ ነበር ዝርከብዎም ውልቀ ሰባትን ወተሃደራውያን ሓለፍትን ናብቶም ብሚስጢር ዝራኸብዎም ዘለዉ ኣሰጋገርትን ደለልትን ሰዲዶም ከም ዘለዉ ክፍለጥ እንከሎ፣ እቶም ኣሰጋገርቲ ብዛዕባቶም ኣብ ዝርዝር ኣስማት ሰፊሮም ዘለዉ ሰባት ዝኾነ ሓበሬታ ኣብ ዝረኽብሉ ብቐጥታ መልእኽቲ ከመሓላልፉን ነቶም ዝድለዩ ሰባት ኣብ ምቕያድን ምዕፋንን ክተሓባበሩ ተነጊርዎም ከም ዘሎ እዩ ዝግለጽ። ነዚ ምስጢር ወፍሪ ንምቅላስ እውን ዕሉላት ምዃኖም ካብ ዝግለጹ ኣሰጋገርቲ ኣብ ከተማ ተሰነይ ናይ 10 መዓልታት ፍሉይ ስልጠና ተዋሂቦም ናብ ውሽጢ ሱዳን ክኣትዉ ተገይሩ ከም ዘሎ ዘተሓሳስቡ ወኪላት ድምፂ መድረኽ፣ ኣብቲ ፍሉይ ስልጠና ዝተኻፈሉ ኣሰጋገርቲ ኣብ ልዕሊ ኤርትራውያን ስደተኛታት ብዝፈጸምዎ በደላት ዝልለዩ ከም ዝኾኑ ኣነጺሮም። መብዛሕትኦም ኣሰጋገርቲ ምስ ወተሃደራውያን ሓለፍትን ኣካላት መንግስትን ምትእስሳር ከም ዘለዎም ህዝቢ ኤርትራ ብግሁድ ዝፈልጦም ኮይኑ፣ እዞም ህዝቢ ሚኒስትሪ ቅርሰና ኢሉ ዝጽውዖም ኣሰጋገርትን ናይ ዶላር ሓዋላ ኣብ ባሕቲ መስከረምን ማእከላይ ቤት ጽሕፈት ህግደፍን ካልእ ትካላት መንግስትን ብቐትሩ ከም ዝቕበሉ ናይዚ መረጋገጺ ምዃኑ እቶም ኣብ ውሽጢ ሃገር ዝርከቡ ምንጭታትና ገሊጾም። ንሶም ወሲኾም፣ ብዘይካቲ ናይ ነጋዶ ደቂ ሰብ ምስግጋር፣ ብክፍሊ ኢሚግሬሽን ዝካየድ ብከባቢ 8,000 ዶላር መውፅኢ ቪዛ ዝተውቅዖ ፓስፖርት ኣብ ገዛ ዝወሃብ ገንዘብ ከም ዝቐርብ ዘመልከቱ ምንጭታት፣ ኣብዚ መርበብ ቤት ጽሕፈት ፕረዚደንት ክፍሊ ሃገራዊ ድሕነት ቁጠባዊ ጉዳያት ህግደፍ መንግስታዊ ጋራጃት ስርሒታት ዞባታት ዝሳተፍዎ ምዃኖም እውን ብልዕሊ 75 ብጋራጅ መንግስቲ ዝውነና መካይን ኣብዚ ዕማም ከም ዝሳተፋ ገሊጾም። ሓደ ኣባል ጸጥታ ኤርትራ ዝነበረ ንመርበባት ሓበሬታ ኤርትራ ኣብ ዝሃቦ ቃለ መሕተት፣ ኣብ ሲናይ ኮይኖም ነዚ ንግዲ ደቂ ሰባትን ምሻጥ ከም ኩሊት ዝኣመሰሉ ናውቲ ኣካላትን ከወሃህዱ ብቤት ጽሕፈት ፕረዚደንት ዝተላእኩ እሞ፣ እቲ ብዝሒ ገንዘብ መቂርዎም ነቲ ዝለኣኾም ኣካል ዝጠለሙ ሽዱሽተ ሰባት ምንባሮም ከም ዝገለጸ ይዝከር። ልዕሊ 2,000 ኣብ እስራኤል ዝነብሩ ኤርትራውያን ብምኽንያት እቲ ብኣስካሕካሒ ኣገባብ ኣብ በርሸባ እስራኤል ዝተቐትለ መንእሰይ ሃብቶም ዘርኦም ዝተሰምዖ መሪር ሓዘን ንምግላጽ ናይ ሽምዓ ዝኽሪ ገይሮም። ብዛዕባ እቲ ቅትለት ምስ ናይ ሰልፊ ሊኩድ ናይ ሕጊ ክኢላታት ድሕሪ ምዝርራቡ፣ ቀዳማይ ሚኒስተር ሃገረ እስራኤል ቤንያሚን ናታንያሁ ነቲ ናዕባዊ ቅትለት ድሕሪ ምኹናን ንስድራ ቤት መንእሰይ ሃብቶም ናይ ጽንዓት ይሃብኩም መልእኽቲ ኣሕሊፉ። ዳይረክተር ሃገራዊ ድሕነት ቀዳማይ ሚኒስተር ቤንያሚን ናታንያሁ ነበር ያኦክ ኣኒዶር፣ እዚ ኣብ ልዕሊ መንእሰይ ሃብቶም ዝተፈጸመ ግፍዓዊ ቅትለት ንሕብረተሰብ እስራኤል ሕንከት ዘልብስ እዩ ድሕሪ ምባል፣ እቶም ፈጸምቲ ናብ ቤት ፍርዲ ክቐርቡ ጸዊዑ። ምስዚ ብዝተኣሳሰር ዜና፣ ንሞት ሃብቶም ኣመልኪቶም ብመንግስቲ ኤርትራ ዝተገብረ ዝኾነ ነገር ዘይምህላው ከም ዘሕዘኖም ዝተፈላለዩ ወገናት ገሊጾም። ስርዓት ህግደፍ ድሕሪ መዓልትታት ዘውፅኦ መግለጺ ንባዕሉ፣ ኣብ ልዕሊ ኤርትራውያን ብሓፈሻ፣ ኣብ ልዕሊ እቲ ብዘስካሕክሕ ኣገባብ ዝተቐዝፈ መንእሰይ ሃብቶም ዘርኦም ድማ ብፍላይ ዘለዎ ንዕቀት ዘርኢ ምዃኑ ገሊጾም። ኣብ መላእ ዓለም ዝርከቡ ህዝቢ ሓዘኖም ይገልጹሉ ኣብ ዘለውሉ እዋን፣ መንግስቲ ኤርትራ ንስድራ ቤት ግዳያት ጽንዓት ይሃብኩም ዘይምባሉ ጥራይ ዘይኮነ፣ ኣብ መግለጺ መንእሰይ ሃብቶም ሓደ ዜጋ ክብል ብስሙ ናይ ምጽዋዕ መባእታዊ ክብረት እውን ዘይምርኣዩ፣ መቐጸልታ ናይ ህዝቢ ኤርትራ እዚ ህዝቢ እዚ ኢሉ ዘቆናጽብ ልሙጽ ኣገላልጻ ናይቲ ስነ ምግባር ዘይብሉ ጉጅለ ምዃኑ ወሲኾም ገሊጾም። እቲ ካብ ኩሉ ዘገርም መግለጺ መንግስቲ ኤርትራ፣ ማዕከናት ዜና ዓለም ሓደ ዜጋ ኣብ እስራኤል ሞይቱ ከም ዘሎ ይገልጻ ኣለዋ ኢሉ ምጅማሩ፣ ናይቲ ጉጅለ ንዕቀት ኣብ ልዕሊ መዋቲ ዘብርህ ብወግዓዊ ናይ ኤምባሲ መስመር ዝተገብረ ነገር ከም ዘየለ እንተልዩ ድማ ኣፍልጦ እውን ክህቦ ከም ዘየድሊ ዘረድእ ምዃኑ ገሊጾም። ኣብ መላእ ዓለም ዝርከብ ህዝቢ እንተላይ ኣህጉራውያን ትካላት ንምጽራይን ተሓታትነት ናይቲ ጉዳይ ዝጽዋዓሉ ኣብ ዘሎ እዋን፣ መግለጺ ስርዓት ህግደፍ ፈጸምቲ ናይቲ ቅትለት ናብ ሕጊ ክቐርቡ ዝጽውዕ ትሕዝቶ ዘይምህላው፣ ብኣንጻሩ ኣብ መእሰሪ ዘይብሉ ጓል መንገዲ ዝህውትት ምዃኑ እውን እቶም ኣብ ኣህጉራውያን ውድባት ዩኒቨርሲቲ ዝሰርሑ ክኢላታት ሕጊ ገሊጾም። መንእሰይ ሃብቶም ንሞት ይቕጥቅጥሉ ኣብ ዝነበሮ እዋን ክከላኸል ዝፈተነ ማየር ሳካ ዝተባህለ እስራኤላዊ፣ ይትረፍ ንጹህ ዜጋ ግብረ ሽበራ እውን እንተዝኸውን ብኸምዚ ኣገባብ ክተሓዝ ኣይምተገበኦን ክብል ክገልጽ ከሎ፣ እቲ መንእሰይ ሃብቶም ዝተቐትለላ ለይቲ ከይደቀሰ ከም ዝሓደረ ገሊጹ። ኣብ እስራኤል ልዕሊ 35,400 ኤርትራውያን ስደተኛታት ምህላዎም ዝፍለጥ ኮይኑ፣ ኣብ ዝሓለፈ ዓመታት ኣስታት 2,000 ናብ ሳልሳይ ሃገር ከም ዝተጠረዙ ይሕበር። ናይ ህግደፍ ኤርትራ ዜጋታት ብህይወት ከለዉ ብሰላም ዘይነብሩላ፣ ምስ ሞቱ ድማ ብኽብረት ዘይቅበሩላ ሃገር ኮይና ከም ዘላ ዝፍለጥ እዩ። ክልተ መራኽብ ኲናት ስዑዲ ዓረብ ኣብ ደሴት ሓሊብ ናብ ኤርትራ ተጸጊዐን ከም ዘለዋ ወኪላት ድምፂ መድረኽ ኣብ ዞባ ደቡባዊ ቀይሕ ባሕሪ ኣቃሊዖም። ብመሰረት ሓበሬታ እቶም ወኪላት፣ እተን መራኽብ ናብታ ደሴት ቅድሚ ምጽግዐን መንግስቲ ኤርትራ ኣብቲ ከባቢ ዝነበሩ ገፈፍቲ ዓሳ ጀላብኦም ሒዞም ክእለዩ ከም ዝገበረ፣ ኣብታ ደሴት ኣብ ዝርከብ መዓስከር ክሰርሑ ዝጸንሑ ሰባት እውን ከም ዘውፅኦም ክፍለጥ ተኻኢሉ ኣሎ። መንግስቲ ኤርትራ ኣብቲ ብመንግስቲ ስዑዲ ዓረብ ተመሪሑ ኣብ ልዕሊ ዕጡቓት ሑቲ ናይ የመን ዝካየድ ዘሎ ልፍንታዊ ወተሃደራዊ ስርሒት ቁሉዕ ብዘይኮነ መንገዲ ይሳተፍን ካብ ንግስነታዊ መንግስቲ ስዑዲ ዓረብ ልዑል መጠን ገንዘብ ይጉናዓሉ ምህላው ዝግለጽ ኮይኑ፣ እዚ መራኽብ ኲናት ስዑዲ ዓረብ ናብ ማያዊ ግዝኣት ኤርትራ ናይ ምጽጋዕ ተርእዮ ምስቲ ኩነት ቀጥታዊ ዝምድና ዘለዎ ከም ዝኾነ እዩ ዝሕበር ዘሎ። ወኪላትና ወሲኾም፣ መንግስቲ ኤርትራ ነፈርቲ ስለያ ስዑዲ ዓረብ ኣብ ወደብ ዓሰብ ከዕርፉን ብጸላም ካብኡ እናተበገሰ ኣብ ልዕሊ የመናውያን ዕጡቓት ደብዳብ ከካይዳ ኣፍቂዱ ከም ዘሎ ብምምልካት፣ ፕረዚደንት ኢሳያስ በቲ ካብ መንግስታት ስዑድያን ዓረብ ኢማራት ዓረብን ዝስንደወሉ ዘሎ ልዑል መጠን ገንዘብ ሰዲዑ፣ ህዝቢ ሲትረፍ ዝበዝሑ ላዕለዎት ወተሃደራውያን ኣዘዝቲ እኳ ዘይፈልጥዎ፣ ሞያዊ ርግኣት ሃገርና ኣብ ዘእፍፍ ውልቃዊ ውሳኔታት ተጸሚዱ ከም ዘሎ ገሊጾም። እዚ ተግባራት እዚ መቐጸልታ ናይቲ ካብ ጭንቀትን ምንዋሕ ስልጣንን ዝብገስ መኣዝኑ ዝሰሓተ ዲፕሎማስያዊ ልዑላውን ውሳነታት ዝብገስ ኮይኑ፣ ንኤርትራን ህዝባን ኣብ ሓደገኛ ዕዳ ዘእቱ ተግባራት ምዃኑ እቶም ልኡኻት ሓቢሮም። ንሕክምናዊ ረድኤት ከተማ ካርቱም ናብ ዝርከብ ሆስፒታል ሮያል ከይዱ ዝጸንሐ ኣብ ክፍሊ ካርቶግራፍን ሓበሬታ ቤት ጽሕፈት ፕረዚደንትን ዝሰርሕ ዝነበረ ተጋዳላይ ይሕደጎ ኣምለሶም፣ ካብቲ ኣብ ውሽጢ ካርቱም ኣዕሪፉሉ ዝነበረ ገዛ ብኣባላት ስለያ መንግስቲ ኤርትራ ከም ዝተወስደ ምንጭታት ድምፂ መድረክ ካብ ሱዳን ኣቃሊዖም። ወኪላትና ኣብ ሓበሬቶኦም፣ ኮድ ኤ ካብ ዝታርግኣ ላንድ ክሩዘር ዝወረዱ ዕጡቓት ኣባላት ስለያ መንግስቲ ኤርትራ፣ ክልተ ሞተር ብሽክለታ ብዝሓዙ ኣባላት ጸጥታ መንግስቲ ሱዳን ተሰንዮም፣ ናብቲ ተጋዳላይ ይሕደጎ ኣዕሪፉሉ ዝነበረ ገዛ ኣብ ሰዓታት ምሸት ድሕሪ ምእታው ዓፊኖም ከም ዝወሰድዎ ኣረዲኦም። መሰረታዊ ምኽንያት ናይቲ ዕፈና ዛጊት ከም ዘይተረጋገጸ ዘመልከቱ ወኪላት ድምፂ መድረኽ፣ ምስቲ ብመንግስቲ ኤርትራ ዝካየድ ዘሎ ማእከሎትን ላዕለዎትን ሓለፍቲ ናይ ምእሳር ወፍሪ ምትሕሓዝ ክህልዎ ከም ዝኽእል ግና ኣተንቢሆም ኣለዉ። ኣባላት ስለያን መንግስቲ ኤርትራ ምስ ኣባላት ስለያ መንግስቲ ሱዳን ብሓፈሻ፣ ምስ ኣባላት ስለያ ጸጥታ ዞባ ከሰላ ድማ ብፍላይ እንዳተሓባበሩ፣ ኤርትራውያን ኣብ ምዕፋንን ምጭዋይን ይጽዕቱ ምህላዎም እዩ ዝግለጽ። ኣባላት ጸጥታን ስለያን ዞባ ከሰላ ብ7 ጥቅምቲ 2015 ዶብ ሰጊሮም ኣብ ሱዳን ዕቑባ ሓቲቶም ዝጸንሑ ሜጀር ክፍለ የሱስ ጥዑምን ካፒተን ኣልኣዛር ከሰተን ዝተባሃሉ ክልተ መራሕቲ በራጊድ ሓይልታት ምክልኻል ናብ ኢድ ኣባላት ስለያ መንግስቲ ኤርትራ ከም ዘረከብዎም ይዝከር። መንግስቲ ኤርትራ ሓለፍቲ ስለያ ዞባ ከሰላን ካብን ናብን ምዕራባዊ መታሕት ኤርትራን ምብራቓዊ ሸነኽ ሱዳንን ዝካየድ ዘይሕጋዊ ንግዲ ብሓፈሻ፣ ሸመታ ብረት ድማ ብፍላይ በቲ ሓደ ወገን፣ ኣብቲ ዝተረቓቐ መርበብ ወኒኑ ዘሎ ዘይሕጋዊ ንግዲ ደቂ ሰብ ጭውያን በቲ ካልእ ድማ ብሓባር ይሰርሑ ምህላዎም ዝግለጽ ኮይኑ፣ ነዚ ረብሓ እዚ ንምሕላው ብክልቲኦም ወገናት ኣብ ጸጥታውን ስለያውን መዳያት ሕልፍ ዝበለ ምድግጋፋት ይምዕብል ምህላው እዮም ጸብጻባት ዘረድኡ። ካብዚ ቀጺሉ ዝቐርብ መደብ ቅርዓት ባህሊ እዩ። ክቡራት ሰማዕቲ፣ ንምሉእ ትሕዝትኡ ናብቲ መደብ ከስክረኩም። ቅርዓት ባህሊ። ኣኽብሮታዊ ሰላምታና ተቐበሉ። ክቡራትን ክቡራንን ሰማዕትና፣ ከመይ ቀኒኹም? ንሎሚ ሰንበት እውን ከም ወትሩ ዝተፈላለየ ትሕዝቶታት ኣዳሊና ኣሎና። ክትከታተሉና ብኽብሪ ንዕድም። ሰናይ ጸንሖት። ናይ ሎሚ ሕቶ ሰንበት ምምላእ ሙሉእ ሓሳብ ናይ ምስላ ብኸም ዝስዕብ ዝተዳለወት እያ። ለባም ዓሻ ተወለደ ተዘምተ። ሕቶ ክደግሞ እየ። ለባም ዓሻ ተወለደ ተዘምተ። ንሙሉእ ሓሳብ ናይዛ ምስላ ንምምላእ ዕድል ሂብና ምላሽ ኣብ መወዳእታ ናይ መደብና ክሳብ ንሕብር፣ እስከ በብዘለናዮ ብምዃን መልሳ ረኺብና ንጽናሕ። ህያብ ፍቕሪ። ሓጺር ዛንታ ብሚኪኤል መዓሾ፣ ወዲ ሮማ፣ ካልኣይ ክፋል። ህያብ ፍቕሪ። ኣብ ዝሓለፈ ቀዳማይ ዛንታ ህያብ ፍቕሪ፣ ሚልክያስ ነቲ ብንግህኡ ክብድብድ ዝበለ ረፋድ ተበሪህዎ፣ ንቐዳማይ ዓመት ናይ ፍቕሮም ንኣፍቃሪቱ ፌበን ዝወሃብ ህያብ፣ ብ40 ሴንቲሜተር ብነሃስ ዝምስራሕ ምስሊ ናይ ሓደ ኣፍቃሪቱ ብፍሉይ ዝስሕባን ዝምስጣን ደራፊ ከቕርበላ፣ ዋጋ ናይቲ ህያብ ከኣ ናይ ሓሙሽተ ወርሒ ደሞዙ ዝግመት ምስ ምዃኑ፣ ካብ ናይ ቀረባ ዓርኩ ከለቅሖ ኣብ ዝተወከሶ ከም ዝገሰጾ፣ ደሓር ግና ሱቕሪ ናዲኡ ሸይጡ ካብ ዱባይ ተሰሪሓ ከም ትመጽእ ድሕሪ ምግባር ከኣ፣ ነታ ምስ ኣፍቃሪቱ ዝተቋጸረሉ ናይ ቆጸራ ቦታ ንምኻድ የጥዕመለይ ዝበሎ ክዳውንቲ ለቢሱ፣ ንኣፍቃሪቱ ካብ ገዛ ወጽእ ኣለኹ ክብል ኣብ ዝደወለሉ ግና፣ ቅድሚኡ ኣጋኒፍዎ ዘይፈልጥ ተንቀሳቓሲት ቴሌፎን ኣፍቃሪቱ ካልእ ትዕንን ዝበለ ድምጺ ወዲ ተባዕታይ ከም ዝተቐበሎ፣ ፌበን ካብታ ሰዓት እቲኣ ናቱ ኣፍቃሪት ከም ዘይኮነት፣ ቴሌፎን ዝተቐበሎ ሰብ ከም ዝመለሰሉ፣ ሚልክያስ ከኣ በዚ ከም ዝረዓደን ከም ዝተሻቐለን ኢና ኣዘንቲና ኔርና። ኣብዚ ናይ ካልኣይ ክፋል ዛንታ እንታይ ኮን ይስዕብ ይኸውን? ሚልክያስ ምስ ኣፍቃሪቱ ፌበን ዝተዳለወ ህያብ ይህባ ዶ ይኸውን? ካልኣይ ክፋል ዛንታ ህያብ ፍቕሪ ክቐርብ እዩ። ተኸታተሉ። ፌበን እኳ ኣፍቃሪተይ እያ በልኩ፣ ስዕረተይ ኣብ ቅኒተይ እናነጸረ። ኣንታ ወዲ፣ ንዓኻ ኣፍቃሪትካ ትኸውን፣ ንዓይ ከኣ ሕጽይቲ እያ። ሰበይቲ ሚልክያስ ድያ ክትበሃል ወይስ ሰበይቲ መሓሪ? ቀስ ኢልካ ትሪኦ። የግዳስ ገንዘብ ካይትወድእ ንስኻ ኢኻ ደዊልካ ዘለኻ ኢሉ ዝርዝሩ ወደኣለይ። ዘፍቀረ ወዲ ዋላ ኣቦኣ እዩ ዘቕንኦ ክበሃል ሓቂ እዩ። ንዓይ ከኣ ካብቲ ክጸሮ ዘለኒ ስለ ዝተጻወርክዎ ይመስለኒ ናብ ቆልዓ ቀይሩኒ። እቲ ክዛረብ ዝደለኹ በየናይ ከም ዝጅምሮ መልሓሰይ ምእዛዝ ኣብዩኒ። ምስ ፌበን ከተራኽበኒ ትኽእል ዶ? ሓጺር ሕቶ ሰንደኹ። ይከኣል እዩ በለኒ። ሄሎ በለት። ከም ድምጻ ገይሩ ዝስሕበኒ ነገር ኣይነበረን። ላህጃኣ ላዛ ህጻን እዩ ዝጥዕም። ሄሎ ፌቡ፣ እንታይ እየ ዝሰምዕ ዘለኹ? ዋ፣ እንታይ እዩ እዚ? ኢለ ልዕሊ ዓቕመይ ጨደርኩ። እዚ ደኣ እቲ ንመዋእል ዝሓረኽዎ ሕጹየይ። ይቕሬታ፣ ኣቐዲመ ብዘይምሕባረይ። ካብ ሕጂ ግን ሕጹየይ እዩ በለት። ፈጺመ ምእማን ሰኣንኩ። እቲ ነገር ኣብ ርእሰይ ምርጋእ ኣበየ። ብኣካል ረኺበ በቲ ዝገዛእክዎ ክቡር ህያብ ግንባራ ክትርትራ ተራእየኒ። ኣበይ እሞ? እንታይ ክትብል ዘለኻ? ደንበር ዶ ፌበን ኢኺ? ምእማን እኮ ስኢነ በልኩ፣ ልሳነይ እናተቋራረጸ። እዛ ዝብለካ ዘለኹ፣ ካብ ሎሚ ኣይንራኸብን ኢና። ይቕሬታ፣ ንዓመት ፍቕርና ኢልካ ፍሉይ ምድላዋት ጌርካ ትኸውን ኢኻ። ወሰኸትለይ፣ ድምጻ እናለሓኸት። ብድሕሪኡ ዝሕዞን ዝጭብጦን ኣይፈልጥን እየ። ምሉእ ውነይ ምቁጽጻር ሰኣንኩ። ኣብ ልዕሊ ኩለን ደቂ ኣንስትዮ ብሰንኪ ፌበን ሰፍ ዘይብል ጽልኢ ክፈጥር ንእለት ኮነ። ጽንሕ ኢለ፣ ኣበይ ኣለኹ እሞ ሕጂ? ኣበይ ክረኽበኪ ይኽእል? ሓንቲ ነገር ጥራይ እየ ክብለኪ ዝደሊ በልኩ ብሓንሓን ቃና። እንተ ረኺበያ፣ በታ ዝገዛእክዋ ህያብ ክሰሃላ ጥራይ እዩ ድሌተይ። ክትረኽበኒ ፍቓደኛ ኣይኮንኩን። እዚ መሓሪ ዝበሃል ሕጹየይ እዩ። ኣየፍቅደለይን እዩ" ኢላ ዘረባኣ ዛዘመት። "ኣምላኽ ዓስቢ ጥልመትኪ የርእየኒ ይኸውን። ንስኺ ግን ሓንቲ ጠላምን ከዳዕን እምነት ዘይብላ ሲኦልን ኢኺ። ግን ደሓን ንኹሉ ግዜ ኣለዎ" በልኩ። ብሕርቃን እቲ ካብ ልሳነይ ዝወጽእ ዝነበረ ቃና ዝያዳ መልእኽቲ ዝነበሮ እናመሰልኩ። "ዘፍቀረ ኣይራገምን እዩ ሚልክያስ። መርገም ፍቕሪ ኸኣ ኣይበጽሕን እዩ። ካብ መዝገብ ፈጣሪ ብግምጣል እዩ ዝጸንሕ። ዓመት ፍቕርና" ኢላ ዘረባኣ ከይወደአት ኣብ እዝና ዓጸኽዋ። ካብኡ ክትቅጽል ኣይደለኹን። ምስታ ዝተዓጽወት ሞባይል ኣእምሮይ እውን ዕጹው በለ። ዝሕዞን ዝጭብጦን ጠፍኣኒ። ኣብታ ሓዳሽ ዕለት ሓዳሽ ህይወት እናተጸበኹ፣ ንዓመት ዘሳለኽዎ ፍቕሪ ንእለት ተኻዕወ። ኦሮማይ ዝተኻዕወ ይሕፈስን እዩ በልኩ። ተግባር ፌበን ግን መመሊሱ ሕርቃነይ ተቖጻጸሮ። እቲ ትብለኒ ዝነበረት መብጽዓ ዘለዎ እምነት ብዝርዝር ኣብ ዝኽረይ ዛረየ። ኣብቲ ተጸጊዐያ ዝነበርኩ መንደቕ ፍንትት ኢለ ርእሰይ ደፊኤ፣ "ኡፍ!" በልኩ። ምስትምቓር ግጥሚ። ንሎሚ ኣብ ምስትምቓር ግጥሚ መደብና መምህር መኮነን ተስፋይ ካብ ክለብ ዛራ ግጥሚ ዝለኣኸልና ኢና ከነቕርብ። ንመምህር መኮነን ተስፋይ ኣኽብሮታዊ ምስጋናና ድሕሪ ምቕራብ፣ ንምሉእ ምስትምቓር ናባኻትኩም ነብላ። ኣቦይ ዓሻ። ኣቦይ ዓሻ ልቢ ዳጉሻ፣ ንዓይ ኣባሪሩ ዝልእኽ ጋሻ፣ ዘንጊዕዎ ናይ ጭጉራፍ ምላሻ፣ ጎጎና መንዚዑ ዘኾልስ ንጋሻ። ኣቦይ ዓሻ። ሓምሓም እንተኾኖ ጻሕሊ፣ ዳንዴር እንተኾኖ ጠሊ፣ ዓዳር እንተኾኖ ሓምሊ፣ ኣቦይ ዓሻ ዘርኢ በቕሊ፣ ሑጻ እንተኾኖ ወርቂ፣ ዒባ እንተኾኖ ጨርቂ፣ ዓንቀር ገዛ ዘይፈቱ ዕርቂ፣ ኣቦይ ዓሻ። ተካል ሕዳር ሓዲሩ ክማኸር ምስ ተኻሉ፣ ንገዛና ፋሕ ጭንግራሕ ብሰላም ከም ዘይትምራሕ፣ ንማማ ምስ ሕማማ ኣፍ ምስ ልጓማ፣ ኣቦይ ዓሻ ልቢ ዳጉሻ፣ ፍሽኽታ ጋሻ መሊስሉ ባህታ፣ ጤሳይ መንዚዑስ ኣንጺፍሉ ባይታ። ጋሻ ዓሻ ኣቦይ ግና ኣይሓመቐን። መንዚዑ ዝምንዛዕ በሊዑ ዝብላዕ፣ ምስ ተወድኦ ጠላዕ ኣየካልሰካን ኢልዎ፣ ምስኡ ከም ዘይነበረ ጥዒምዎ። ብቐርኒ ጮግራፍሲ ተመሊሱ ወጊእዎ። ቀደምሲ ኣቦይ ዓሻ ልቢ ዳጉሻ፣ ጸባኻን ጸማኻን ፈንፊንካ፣ ነፊግካስ ካብ ማይ ጨባ፣ ደቅኻ ረጊጽካስ ካብ ላጌባ። ኣቦይ ዓሻ ልቢ ዳጉሻ። መምህር መኮነን ተስፋይ ካብ ዛራ ግጥሚ። በሉ ሰማዕትና፣ ሕቶ ሰንበት እንምልሰሉ ግዜ ኣኺሉ ኣሎ። ዛጊት ምሉእ ሓሳብ ናይታ ምስላ ረኺብኩሞ ክትኮኑ ተስፋ እናገበርና፣ ንምዝኽኻር፣ ለባም ዓሻ ተወለደ ተዘምተ፣ ንምሉእ ሓሳብ ድማ ብኸምዚ ይምላእ። ለባም ዓሻ ተወለደ ተዘምተ፣ ዓሻ ለባም ተወለደ ተቐልተ። ክቡራትን ክቡራንን ሰማዕትና፣ ትሕዞና ኣብዚ ተዛዚሙ ኣሎ። ኣብ ቀጻሊ መደብና ዳግማይ ክሳብ ንራኸብ፣ ሰናይ ቅነ ንኹላትና። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ሰላም ዝኸበርኩም ሰማዕቲ ራድዮ EYSC። ሎሚ ሰንበት 25 ጥቅምቲ 2015 ዓመተ ምህረት እዩ። ኣብ ናይ ሎም መዓልቲ መደብና ከም ወትሩ ንሰማዕትና ይጠቕሙ እዮም ዝበልናዮም መደባት ሒዝና ቀሪብና ኣለና። ምክትታልኩም ብኽብሪ ይዕድም። ኣይነ ሓደን ንኹልኹም፣ ኣይነ ሓደን ንኹልኹም፣ ደለይቲ ፍትሒ ኣጆኹም፣ ኣጆኹም። ኣይነ ሓደን ንኹልኹም፣ ንሕና ንሱ ትብሉ ዘለኹም፣ ብህዝብኹም ትጻወቱ ኣለኹም። ኣይነ ሓደን ንኹልኹም፣ ኣብዚ የለን ኣብቲ ትብሉ ዘለኹም፣ ሰባት ሓሊፎም እዮም ኣብ ክንዳኹም። ኣብ ውሽጢ ዓድን ኣብ መላእ ዓለም ፋሕ ኢልካ ዘለኻ ደላይ ሰላም፣ ፍትሕን ዴሞክራስን ውፅዕ ህዝቢ ኤርትራ፣ ኣብ ልዕሊኻ ወሪዱ ዘሎ ጸበባን መከራን ዓለም ብዓለሙ ሰሚዕዎ እዩ እንተተባህለ ዝተጋነነ ኣይኮነን። ነዚ ኩሉ ኣብ ዝባንካ ዝወርድ ዘሎ ሕሰምን መቕዘፍትን ደረት ኣልቦ ምግሃስ ሰብኣዊ መሰላትን ሳላ ሓያል ጻዕሪ ውሑዳት ሰብ ሕልና ኤርትራውያን ዜጋታትን ሳላ ደገፍን ኣተኩሮን ዓለማውያን ጋዜጠኛታት፣ ተጣበቕቲ ሰብኣዊ መሰላትን ማሕበረሰብ ዓለምን ኣብዚ ሕጂ እዋን ኣብ መጋባእያ ውድብ ሕቡራት ሃገራት ኣቓልቦ ስሒቡ ይርከብ። ኣብ ባይቶ ጸጥታ ውድብ ሕቡራት ሃገራት ነዚ ጉዳይ ከተጻሪ ተመዚዛ ዘላ ኮሚሽን ኦፍ ኢንኳየሪ ጸብጻባ ናብቲ ኣብ ኒውዮርክ ዝርከብ ቤት ጽሕፈት ውድብ ሕቡራት ሃገራት መበል 70 ዓመት ስሩዕ ኣኼብኡ ኣብ ዘዋደሉ ዘሎ እዋን ከተቕርብ እያ። ጎድኒ ጎኒ እዚ እውን ኣብ መላእ ዓለም ብፍላይ ድማ ኣብ ሕቡራት መንግስታት ኣሜሪካን ካናዳን ዝቕመጡ ኤርትራውያን ነዛ ኮሚሽን ደገፎም ንምሃብ ንዕለት 29 ጥቅምቲ ዓብዪ ሰላማዊ ሰልፊ ኣብ ርእሰ ከተማ እዛ እንነብረላ ዓለም ዝኾነት ከተማ ኒውዮርክ ኣዳልዮም ኣለዉ። እዚ ዝግበር ሰላማዊ ሰልፊ በይኑ ክፈጥሮ ዝኽእል ተኣምር እኳ እንተዘይሃለወ፣ ነቲ ድምፂ ክንኮኖ ዝጽበይ ዘሎ ህዝብና ግና ዓብዪ ናይ ሞራልን ተስፋ ድጋፍ ዝህብ እዩ። EYSC ስርዓት ህግደፍ ዝእለይ ብህዝባዊ ጸቕጥን ቅልጽምን ዝብል መሪሕ ራእይ ዝቐመጠ ድማ ኣብ ዲያስፖራ ዝነብር ህዝብና ለውጢ ንምርግጋጽ ክገብሮ ዝኽእል ድሩት ዓቕሚ ኣብ ግምት ኣእትዩ እዩ። ካብዚ ተበጊስና ድማ ነቲ ለውጢ ካብ ውሽጢ ዓዲ ዝብል ኣማራጺ ዘይብሉ መትከልና ተሞርኪስና፣ ነቶም ኣብ ውሽጢ ኤርትራ ዘለዉ ናይ ለውጢ ሃዋርያት፣ ህዝብኹም ሎሚ ከም ትማሊ ኣብ ጎንኹም እዩ ዘሎ ንብል። ነቲ ንስኹም ቅኑዕ ኢልኩም ንስለ ፍትሕን ዲሞክራስን እትወስድዎ ስጉምቲ ድማ እንሆለ ብድምጹ ደገፉ ይገልጸልኩም ክንብሎም ንደሊ። ሰናይ ጉዕዞ ንኹልኹም ተሳተፍቲ ሰላማዊ ሰልፊ ኒውዮርክ። EYSC፣ ስምረት ኤርትራውያን መንእሰያት ንለውጢ። ሕማም ተደጊሳ ዘድሕና ሰብ ደልያ መሊሳ። ናሌላሎ፣ ናሌላለይ፣ ናሌላሎ፣ ናሌላለይ፣ ናሌላሎ፣ እዋነይ፣ ናሌላሎ፣ እዋነይ። ህዝብና ጥዓሞ እምበር ወላ ይዕሰመና፣ ሃገር ጥራይ ትዕበ ኣብ ክንዲ ዝበልና፣ ካብ ጸልማት ዝጽልምት ኮይኑ መጻኢና፣ ኣብ በረኻ በልዩ ዕድመ ንእስነትና። ላሌላሎ፣ እዋነይ፣ ላሌላሎ፣ እዋነይ። እኳ ኸይንሰርሕ ንጽባሕ ዝኸውን፣ እኳ ኸይንሃንጽ ንጽባሕ ዝኸውን፣ ኣይንዓና ኾይንና ወይ እውን ንሃገርና፣ ኣፍረይቲ ዜጋታት ጅሆ ተታሒዝና። ላሌላሎ፣ እዋነይ፣ ላሌላሎ፣ እዋነይ። ክሓልፍ እዩ ዝውን፣ ክሓልፍ፣ ንኹሉ ኣልዚቡ፣ ክሓልፍ፣ ንነፍሲ ወከፍ ሰብ፣ ክሓልፍ፣ ገግቡኡ ሂቡ፣ ክሓልፍ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ፣ ዓቕሉ ላጽቢቡ ኣሎ ጸላኢኻ። ካብዚ ቀጺልና እምበኣርከስ ናይቲ ብኣሞ ዝጀመርናዮ ቃለ መሕትት ምስ መርሃዊ ወልደሚካኤል ካልኣይ ክፋል ክቕጽል እዩ። ሕራይ፣ መቸም ኣብቲ እንታይ ዝበሃል ኣብቲ ጽሑፋት እቲ ተኽእሎታት ኩሉ እቲ ከጋጥም ዝኽእል ተኽእሎታት ዳርጋ ብዝርዝር ኣቐሚጥካዮ ኣለኻ። ሕጂ ኣብቲ መሰጋገሪ መንግስቲ ኤርትራ ህግደፍ ኣልቦ ኣቕሪብካዮ ዘለኻ እማመ፣ 40% ካብ ደገ ዘለዉ ውድባት ኢልካ፣ ግን መብዛሕትኦም መራሕቲ ተቓወምቲ ኤርትራ ንብዙሕ ዓመታት ካብታ ሃገር ርሒቖም ዝጸንሑ ብምዃኖም ክሳብ ክንደይ ከድምዑ ይኽእሉ? እቲ ህዝቢኸ ክሳብ ክንደይ ይቕበሎም? ሓደ ሰብ ኣብ ዘይነብረሉ ሃገር ከይዱ ክመርሕ ግቡእ ድዩ? ምኽንያቱ ነበርቲ ይኮኑ ማለተይ። ስለዚ እዚ ኣሎ። ካልኣይ ከኣ ኣብቲ ናይ ዕርቅን ሓቅን ኮሚሽን ክትቀውም ከላ እንታይ ኢልካ ኣለኻ? ኣብ ውሽጢ ሃገር ዘሎ ህዝቢ ኣብ መንጎኡ ናይ ፖለቲካ ጽልኢ የለን ኣሎ ድዩ? ምኽንያቱ ሲ እቲ ዕርቂ ሓንሳብ ሓንሳብ ነቲ ህዝቢ ኣብ መን እዩ ዝግበር እቲ ዕርቂ ገለ ዝበሃል ነገራት ኣሎ እሞ፣ እስኪ ብኸመይ ኢኻ ነቲ ዕርቂ ከተቐምጦ ክኢልካ? ሕራይ፣ እታ ቀዳመይቲ ሕቶኻ ቅድም ክመጽእ፣ ኣብቲ መሰጋገሪ መንግስቲ ኤርትራ ክሳተፉ ዝኽእሉ 40% ኢለ ዘቕረብክዎም፣ እቲ 60% ነቲ ዝተረፈ ሕብረተሰብ ክህቦ ስለ ዝደለኹ እየ። እቲ ምቁጽጻር ክህሉ። እቲ 40% ብቕዓት ኣለዎ ዶ የብሉን ዝብል፣ እቲ 60% ኣብቲ ቀንዲ ህዝቢ ስለ ዘሎ፣ ዝያዳ ተኣምነካ። እቲ 40% ፖለቲካውያን ሓይልታት ከነወግደን ኣይንኽእልን ኢና። ናይ ጽባሕ ድሕሪ እቲ መሰጋገሪ መንግስቲ ኤርትራ ተካእቲ እውን ክኾና ይኽእላ እየን። ንኻልእ ዘይምቕባልን ፖለቲካዊ ሓይልታት ዕድል ዘይምሃብን ካልእ መድረኽ፣ ካልእ ኣብነት ክንከውን እውን ኣይግባእን እዩ በሃላይ። እዚ ክኸውን ከሎ ግን እተን ነዚ ከቕርባ ዝግበአን ብስኒት ብስርዓት ነቲ መድረኽ ክገጥምኦ ዝኽእላ ኩሉ ነገራተን ገዲፈን ነቲ መሰጋገሪ መንግስቲ ኤርትራ ክተኽላ ዝጽዕራ ናተን ወከልቲ እዮም ማለት እዩ። እቲ ብዛዕባ ናይ ደገ ዝነብሩ ክበሃል ከሎ፣ ብዙሓትና፣ ኩላትና ተገዲድና ኢና ንነብር ዘለና ኣብ ደገ። ገሊኡ ኣብ ግዜ ሰውራ ተደፊኡ ወጺኡ፣ ገሊኡ ተገዲዱ ወጺኡ ብኻልእ ምኽንያታት፣ ብምርጭኡ ዝወጸ እውን ኣይሰኣንን እዩ። ግን ናይ ካልእ ዜግነት ሒዙ ዝነብር ዘሎ ሰብ ወይ ዜግነቱ ዘይሓዘ ፈትዩ ኣይኮነን። ስለዚ ኣብታ ሃገር ከይዱ ከበርክቶ ዝኽእል ከበርክት ይኽእል እዩ። ግድን ኣይኮነን ማለት ሓንቲ ውድብ ናታ ወኪል ክትሰድድ ከላ ግድን ኣይኮነን እቲ ብዕድመ ደረጃ ወይ ከዓ በቲ ፖለቲካዊ ተመክሮኡ ናይ ቀደም ጥራይ ኣይኮነን። ነቲ እተን ውድባት ዘዳለወኦ ጉባኤ ካብኦም ተወኪሎም ዝኸዱ መንእሰያት ክኾኑ ይኽእሉ እዮም። ምኽንያቱ ኣብ ገለ ኣብ መንእሰያት ዳርጋ ኣብ ኩለን ውድባት ኣለዉ ኢለ ኣምን እየ። ንኣብነት ወይ ከዓ ብቕዓት ዘለዎም ምሁራት ዘለዎም ግድን ኣይኮኑን ከዓ መንእሰያት ጥራይ ክኾኑ። ስለዚ ንዓኣተን እዩ ዝምልከት። እቲ 40% ግን እቲ ህዝቢ ኮንትሮል ስለ ዝገብሮ በቲ 60% ብዙሕ ኣይሰክፈንን እዩ። ሓደ እዚ። ካልኣይ ድሕሪኡ ድሕሪ እቲ መሰጋገሪ መንግስቲ ኤርትራ ቅዋም ኣብቲ ግዜኡ ስለ ዝትከል፣ እቲ ንሓንቲ ፖለቲካዊት ውድብ ንክትስራሕ ዘድልያ ኩሉ ከተማልኦ ዘለዋ ቅጥዕታት ስለ ዘሎ ብዙሕ ኣየስግኣንን እዩ። ምክንያቱ ኣብቲ ሓንቲ ፖለቲካዊ ውድብ ወይ ከዓ ሰልፊ ንዓኣ ዘድልያ ክትምዝገብ ከተወዳድራ ዝኽእል፣ ኣብቲ ቀጻሊ 10 ሰልፊ ነፍቅድ፣ ክልተ ሰልፊ የፍቅድ፣ እቲ ህዝቢ ንዑ እዩ ዝምልከት። ኣብቲ ቅዋማዊ መንግስቲ ወይ ከዓ እንተኽለሉ ወይ ቅዋማዊት ሃገር እንተኽለሉ ግዜ ብዙሕ ኣይሰክፈንን እዩ። ህዝቢ ክኣምኖምን ከይኣምኖምን ብፖሊሲኦም እዩ ክኸይድ ማለት እዩ። ኣብታ ናይ ዕርቅን ሓቅን ሕቶኻ ክምለስ ከዓ፣ ኣብኡ ብዙሕ ፍልልይ ኣለና። ኣድሚት ክንገብሮ ንኽእልን ክንገብሮ ደይንኽእልን ፍልልይ ኣለና። ኣሽንኳይ ምስ ኣብ ህዝባዊ ግንባር ዘሎ ወይ ከዓ ደጋፍን ተቃዋምን ተባሂሉ ዝተፈለየ ደንበ፣ ኣብ ውሽጢ እቲ ተቃዋሚ ዝበሃል እውን ናይ ኣዝዩ ምትፍናን ጥራይ ዘይኮነ ከማንስ ምጽላም፣ ምድፍፋር፣ ሓደ ሓደ ግዜ ክሳብ ኩሎም እዞም ፖለቲካውያን ውድባት ይኹኑ እዞም ንጡፋት ዝኾኑ ኣብ ከምዚ ጉዳያት ብፍላይ ኣብ ናይ ጽልእን ቅርሕንትን ዝመልአ ውዑይ ደም ዘለዎም ሰባት ክትርኢ ከለኻ ኩሎም ብረት ሒዝካ ኣብ ሓደ ነፃ ዝኾነ መድረኽ እንተትገድፎምስ ምሓደሩ ዶ ትብል? ኣነ ናይ ብሓቂ እየ ዘሰክፈኒ። ምክንያቱ ታሪኽና ተሪእናዮ እውን ታሪኽ ምውሕሓጥ እዩ። እቲ ሓደ ነቲ ሓደ በሊዑ፣ እቲ ሓደ ነቲ ሓደ ደቂሱ ከሎ፣ እቲ ሓደ ነቲ ሓደ ጠሊሙ እዩ መፂኡ። ሕጂ የፍርሃካ። ስለዚ ማዕረ ክንድዚ ፍልልይ ኣሎ ነንባዕሉ እቲ ህዝቢ። ድሕሪኡ እውን ምስቲ ናይቲ ህግደፍን ናቱ ናይ ህግደፍ ደገፍትን ዘሎ ፍልልይ ኣሎ። ብዘይ ብኡ ከዓ እቲ ዕርቂ ዝበሃል ከዓ ሓደ እቶም ንህዝቢ ኤርትራ ዝበደልዎ፣ ብፍላይ ኣብ ፖለቲካዊ ስልጣን ይኹን ወተሃደራዊ ስልጣን ወይ ኣብ ዝኾነ ምምሕዳራዊ ይኹን ሲቪላዊ ይኹን ነቲ ዘለዎም ዕድል ተጠቒሞም ንህዝቢ ኤርትራ ዝበደልዎ፣ ምስኣቶም ዘሎ ቅርሕንቲ ከመይ ገይሩ ክኣለ ይኽእል? እንተ ደኣ ኮሚሽን ዕርቅን ሓቅን ክቐውም ኮይኑ ማለት እዩ። እንተ ደኣ ህግደፍ ዘይብሉ ኮይኑ እውን ማለት እዩ። ኣብ ታሪኽና ዝተፈጸሙ ዘይንጹራት ገበናት ከም ዘለዉ ይንገር እዩ። ካብ ሰውራና ተጀሚሩ፣ ካብ ብምሉእ ዓመታት ናይ ሰውራ እየ ዝነግረካ ዘለኹ ማለት እዩ። ንሱ ተጀሚሩን ድሕሪኡ እውን ኣብ ግዜ ስደት ዝተኻየደ ንባዕሉ፣ ኣብ ስደት ድሕሪ ጀብሃ ምውፃእ ንባዕሉ ዝተኻየደ ብዙሕ ደማዊ ምቅትታል ከም ዝነበረ ኣነ ጥራይ ዝብሎ ኣይኮነን። ስለዚ ነዚ እውን ክውዳእ ክኽእል ኣለዎ። ይውሓድ ይብዛሕ ሰብ ክዕረቕ ክኽእል ኣለዎ። ሰብ ናብ ፍቕሪ ገጹ ክቐርብ ክኽእል ኣለዎ ስለ ዝበልኩ እየ። ሕራይ፣ እምበኣርከስ ካብቲ እንታይ ዝበሃል እውን ውፅእ ኢለ ካብቲ ዘቕረብካዮ ፅሑፍ እንታይ ክሓተካ ደሊ፣ ብሓፈሻ ደንበ ተቃውሞ ሕቶ ህዝቢ ንምምላስ ክገብሮ ዝፀንሐን ዘሎን ጉዕዞ ከመይ ትግምግሞ? ሕፅር ኣቢልካ። ምስ ደንበ ተቃውሞ ተመክሮይ ካብ 2002 ኣቢሉ ይኸውን እዩ። እቲ ክገብሮ ዝግብኦ ዝነበረ ካልእ እዩ። እቲ በፂሕዎ ዘሎ ደረጃ ከዓ ንኣንፃሩ ካልእ እዩ። ስለዚ ደንበ ተቃውሞ ብፍላይ ኣብቲ ፖለቲካዊ ሸነኽ ውድባት ዝመርሕኦ ኣካይዳ እየ ዝዛረብ ዘለኹ። ኣብቲ ካልእ ዝተበርከተ ወይ ከዓ ዝተዓወተ ነገር የለን ኣይብልን እየ። ግን ኣብዚ ፖለቲካዊ ቃልሲ ግን እተን ፖለቲካውያን ውድባት ዋላ ሓንቲ ይገበራን ዘይኮነሲ ብሕልናን ብሞራልን እንተወሓደ ክሕትተን ዝኽእል ትፅቢት ናይ ህዝቢ ክመልኣ ዘይከኣላ፣ ቀዳምነት ንናይ ህዝቢ ጉዳይ ክሪኣ ዘይከኣላ፣ ራእየን ከነፅራልና ዘይከኣላ፣ ናይ ገዛእ ርእሰን ወይ ከዓ ፀግዐኝነት ወይ ከዓ እዚ ኣብ ርእሰን ዝተመርኮሳ ዘይብልና፣ ዋላ ሓንቲ ትኹን ድልድል ዝበለት ኣብ ርእሳ ዝተመርኮሰት ሓይሊ ዘለዎ ምትእኽኻብ ናይ ውሑዳት ውድባት እውን እንተዝህልወና ነይሩ ኣብ ካልእ ምበፅሐ እብል። እዚ ግን ተሳኢኑ እዩ። ስለዚ ደንበ ተቃውሞ ሕጂ እውን ኣብ ባይቶ ዘሎ ቁርቁስ ኣካይዳን ብዙሕ ርእይቶ ኣለኒ ኣብቲ ከም ሰብ ማለት እዩ። ኣባል ዝኾነት ውድብ ስለ ዘይኮንኩ ኣባል ባይቶ ኣይኮንኩን፣ ግን ኣንፈቱ ኣይርድኣንን። ኣድላይነቱ ናይ ባይቶ እውን ኣብ ሕቶ ምልክት የእትየ ኣለኹ ማለት እዩ። ሕራይ እስኪ ብሓፈሻ ከምኡ ካብ በልካ ደንበ ተቃውሞ ካልእ ክሓታ ዝደሊ ኣብዚ ቀረባ ግዜ ንስኻ ከም ተዓዘብካዮ ሓደ ካብቶም ንነዊሕ ዓመታት ምእንቲ ሓርነት ተኣሲሩ ዘሎ ተጋዳላይ ቢትወደድ ኣብርሃ ካብ እስር ቤት መጀመርታ ወፂኡ ንህዝቢ ወይ ከዓ ንከባቢ ዓዱ ዘስምዖ መደረ ኣብ ማሕበራዊ መራኸቢታት ወይ ከዓ ሶሻል ሜድያ ተዘርጊሑ ኣሎ። እስኪ ኣብቲ ቪድዮ እንድሕር ሰሚዕካዮ ወይ ከዓ ተኸታቲልካ ኮንካ እንታይ ርእይቶ እዩ ዘለካ? ንእግረ መንገደይ ኣነ ኣብ መንደፈራ ስለ ዝነበርኩ ዝበዝሕ ግዜ ኣብ መንደፈራ ነይረ። ቢትወደድ ዝተፈትሓላ መዓልቲ ብመንደፈራ፣ ብማእከል መንደፈራ መዓት መካይን ክሓልፋ ከለዋ ንዓዲ መንጎት ትገፀን ኣብቲ ፅርግያ ንዓዲ መንጎት ዝወስድ ክፋል ናይ መንደፈራ ደው ኢልና ከለና ናይ ምንታይ ደኣን ዘን መካይን ኢላ ሓቲተ። ምክንያቱ ክላክ ይሃርም ነይሩ፣ ቢብ ቢብ ይብላ ነይረን መካይን ማለት እዩ። ሓደ እሱር ወፂኡ፣ ሓደ ተጋዳላይ ዝነበረ ሲ ነዊሕ ዝተኣስረ ወፂኡ። ኣይፈልጦን እየ ቢትወደድ መን ምዃኑ። ዓዲ መንጎቲ ብዙሕ ግዜ ከይደ ፈልጥ እየ፣ ግን ኣይፈልጦን እየ ነይረ ማለት እዩ። ስለዚ ድሕሪኡ ድሕሪ ክንደየ ኣብዚ ብፍላይ ካብ ኤርትራ ምስ ወፃእኹ እዩ ቢትወደድ መን ምዃኑ ምስ ፈለጥኩ ንሱ ከም ዝነበረ እቲ ሰብ ተረዲእኒ። ብዛዕባ ናብቲ ዘረብኡ ክምለስ ግን ሓደ ካብቲ ኣዝየ ኩሉ ግዜ ብዙሕ መንገድታት ክገልፃ ዝፍትን ዝነበርኩ ግን ንሱ ግን ኣነፂሩ ዝገለፃ፣ በቃ ብዙሓት እውን ክብልዎ ዝፈተኑ ግን ኣነፂሩ ዘድመቐለይ ነገር እንተ ነይራ ህዝቢ ኤርትራ ንሓደ ማለት ስርዓት ዘለዎ ህዝቢ ክኸይድ ከም ዝነበረ፣ ባህልን ሕግን ከም ዝነበሮን ብዘይ ፖሊስን ብዘይ ካርሾሊን ህዝቢ የመሓድር ከም ዝነበረ፣ ሸፋቱ የመሓድር ከም ዝነበረ ገሊጹ ኣሎ። እዚ ምስኣና ኣብዚ ግዜ እዚ ከምኡ ዝገብር ሕጊ ዘለዎ ኣካይዳ ዘይምኻድና ዋላ ኣብ ደገ ዘለና ይኹን ኣብ ውሽጢ ዘለና ብጣዕሚ ኣጉህየኒ። ስለዚ ነቲ ናቱ ኣድናቖተይ ንሱ ማዕረ ክንደይ ናይ ህዝቢ ፍትሓውነት ወይ ከዓ ናይ ፍትሒ ኣገዳስነት ወይ ናይ ህዝቢ ተሳትፎ ኣብ ልዕሊ እቲ ቅዋም ወይ ከዓ ሕጊ ናይቲ ሃገር ኣድሚቑለይ ማለት እዩ። ማዕረ ክንደይ ኣገዳሲ ምዃኑ። ካልእ እውን ብንጹር ናይ ምርድዳእ መንፈስ ክህሉ ዋግኡ ንሱ ከም ሰብ ብውልቁ ዝኸፈሎ ዋጋ ቀሊል ኣይኮነን። እቲ ዝበሎ ኣርእስቲ ንሰማማዓሉ ይንሰማማዓሉ ሞት ዘእሰሮ ምኽንያት ብዘየገድስ እቲ ዝተኣስረሉ ግን ፍትሓዊ ከም ዘይምዃኑ፣ ምእሳሩ ፍትሓዊ ከም ዘይምዃኑ ፈልጥ። ግን ዋጋ ከፊሉ ክንሱ ከምኡ ገይሩ ክዛረብ ምኽኣሉ ብጣዕሚ ምህረካ እምበር። ክገርመካ ኣነ ዕለት 6 እዚኣ ፅሕፍቲ ውፅአያ ድሕሪ ዕለት 7 ከምኡ ምስ ረኣኹ እንታይ ዝበለ ኢለ። ምኽንያቱ ብዙሕ ግዜ ዝዕሪ ደይተሰርሓሉ ዝብል ናይ ምርድዳእ መንፈስ ክንፈጥር ወይ ከዓ ምስ ዋላ እቲ ጸላኢና ዝበሃል ሓይሊ ክንዘራረብ ተባዕ ዝኾነ እንታይ ሽሙ ከርሲ ዘይምህላውና እዩ እብል ማለት እዩ። የቐንየለይ። ጽቡቕ። ሕራይ እምበኣር መርሃዊ። ካልእ እንታይ እዩ መርሃዊ፣ ኣዝዩ ፍሉይ ተውህቦ ዘለካ ገጣማይ እውን ኢኻ። እስኪ ብዛዕባ ግጥሚ ክትብለና ትደልዮ ነገር እንተሎ ኮይኑ፣ ንዓኻ ግጥሚ እንታይ ማለት፣ ግጥሚ ክበሃል ከሎ ንዓኻ እንታይ እዩ? እግሪ መንገድኻ እውን እስኪ ኣዚኻ እተድንቖም ሰለስተ ገጠምቲ ሃገርና በዓል መን እዮም? እወ፣ ምስ ምጽሓፍ ዝተኣሰር ብዙሕ እየ ዝጽሕፍ፣ መጽሓፍቲ፣ ግጥምታት፣ ግን ኩሉ ብግጥሚ ይጅምር ናተይ። ብዙሕ እቲ ነዊሕ እቲ ዛንታ ኩሉ ሻዕ ካብ ህጻነይ ከለኹ እየ ወደይ 5 ዓመት ከለኹ እየ ኣብ ጣውላ ደይበ ምግጣም ጀሚረ። ስእልታት እውን ኣሎ ክሳብ ሽዑ፣ ክሳብ ሕጂ ኣሎ። ድሕሪኡ ነዊሕ ግዜ ኣቋሪጸ እየ ነይረ። ድሕሪኡ ዋላ ሓንቲ ኣነ ኣይኮንኩን ጽሕፎ ነይረ፣ ኣቦይ ይጽሕፈለይ ነይሩ። ድሕሪኡ ግን ምጽሓፍ ጀሚረ ማለት እዩ። ተመሳሳሊ ዝኾነ ግጥምታት ጽሕፍ ነይረ፣ ከምዚ ምስ ደርፊ ዝተኣሳሰር፣ ግን በቃ ናተይ ግጥሚ መስለኒ ነይሩ እምበር ዳርጋ ቅዳሕ እዩ ነይሩ ክብል እኽእል እየ። ልዕሊ ዝኾነ ሞራል ዝሃበትኒ መዓልቲ ግን 33 ጽሑፍ ግጥምታት ዘለዋ ተሰሪቓትኒ። ሕጂ ዝተሰርቀትን ኣብ ማእቶት እዩ። ሰብ ይሓርቕ እዩ። 33 ኣይኮነ ሓንቲ ግጥሚ ተሰሪቓቶ ይበኪ እዩ ሰብ። ኣነ ግን ብጣዕሚ ተሓጒሰ። እንታይ ኮንካ ትሕጎስ ኢሎምንስ ግጥሚ ረኺቦም ናይ ብሓቂ ሰሪቖምኒ ኢለ ማለት እዩ። ሕጂ ግጥሚ ገጥም እየ ማለት እዩ ገለ ኢለ። እዚ ንባዕሉ ፍናን ሂብን ድሕሪኡ ግን ብዙሕ ጽሕፍ ጀሚረ። ምስ ደረፍቲ እውን ክሰርሕ ፈቲነ ነይረ ውሽጢ ኤርትራ ከለኹ። ድሕሪኡ ግን ምስ ወጻኹ ንሱዳን እቲ ዓቕመይቲ እኹል ዓቕሚ ከም ዘይነበረ ብምግምጋም ንብዙሕ ካብቲ ስራሓት ደው ኣቢለዮ፣ ደው ኢለ ይኹን ረኺበ ነቶም ስነ ጥበባውያን። እዚ ይመስል እቲ ናተይ ህይወት። ግጥሚ እንታይ ንዓይ ክብለካ ኣይክእልን እየ። ዘይምግጣም ግን ናብራ ዘይምኽኣል፣ ምንባር ዘይምኽኣል ይብሎ ማለት እዩ። ካልእ ብዛዕባ ሰለስተ ገጠምቲ ኢልካኒ፣ ሰለስተ ገጠምቲ ካብቶም ዘድንቖም ገጠምቲ፣ ብፍላይ ምስ ደርፍታት ዝተኣሳሰሩ ግጥምታት ዝጽሕፉ ዝነበሩ፣ መብዛሕትኡ ማለት እዩ፣ ኢሳያስ ጸጋይ እዩ ሓደ ካብቶም ዘድንቖ ገጠምቲ። ዶክተር ርእሶም ኣሎ። ካልእ ናይ ደርፊ ግጥሚ ሓያላት ገጠምቲ እውን ከም ወትካቦን ፍሒራን ከኣ ኣለዉ እብል ማለት እዩ። ኦኬ፣ ሕራይ፣ እንድሕር ዘይተጋግየ፣ መርሃዊ፣ እታ ብኣልማዝ ኣረጋይ ዝተደርፈት ኣይትዓንቅፉኒ እትብል ኣዝያ መሳጢትን ዓሚቕ ትሕዝቶ ዘለዋ ደርፊ ግጥሚ ንስኻ ኢኻ ሰሪሕካላ። እስኪ ኣብ ንሙዚቃ ዝኾኑ ግጥምታት ቅድሚ ሕጂ ኣዳሊኻ ዲኻ? ብጀካ እዚኣ ደርፊ እዚኣ፣ ንመጻኢ ኸ እንታይ ዓይነት መደባት ኣለካ? ብልክዕ፣ ቅድም እዩ እቲ ህርፋን ነይርኒ እምበር፣ መብዛሕትኡ ግጥምታተይ ከመይ ገይሮም ናብ ሰብ ዝበጽሑ እዩ እቲ ናተይ ዕላማ ማለት እዩ። ደርፊ ንምስራሕ ብዙሕ ኣይዓየኹን ኣይጎየኹን፣ ብዙሕ ዕድል እንከለኒ እኳ ማለት እዩ። ካልእ ዝሰራሕክዎ ኣሎ፣ ቀደም ዝተዋህበ ግጥምታት ገና ኣብ መስርሕ ዘሎ ኣሎ፣ ምስ ብዙሓት ስለ ዝነጠፍኩ። ግን እዛ ግጥሚ እዚኣ ግን ኣብ 2012 እያ ተጻሒፋ። ነቲ ዝነበረ ፖለቲካዊ ኩነታት ዘሎን እውን ስክፍታ፣ ኩሉ ግዜ ሲ ነቐፌታና ናበይ ዘቕንዐ እዩ? ናብቲ ስርዓት ዝቐንዐ እዩ። ንሱ ርዱእ እዩ፣ ርዱእ ጸላኢ እዩ። ኣብቲ መጀመርያ ጥቕስ ኣቢለ ሓሊፈ ኣለኹ ንዕኡ ማለት እዩ። ስርዓት ምስሉያት ምስ ከደ ስዲ ኢለ ኣለኹ። ኦልሬዲ ስዲ ከይዱ እዩ ንሱ። ሕጂ ናብ መን እዩ ዝተርፍ? ናብቲ ኣመዓራራይ ዝኾነ ኣካል ኢና፣ ናብቲ ምዕሩይ ክፈጥረልና ዝግባእ ዝነበረ ሓይሊ ኢና ንነቅፍ ዘለና ማለት እዩ። ስለዚ ንሱ ኸኣ ንባዕሉ ተኸፋፊሉ፣ ንባዕሉ ራእይ ኣይሃበናን፣ እታ ትመጽእ ኤርትራ ኣየርኣየናን፣ ነንባዕሉ ፋሕፋሕ ኢሉ። ስለዚ ንሱ እውን ክንቀፍ ይግብኦ እዩ ዝብል እምነት ነይርኒ። ካብኡ ዝተበገሰት እያ። ግን ብሓፈሻ ኣብቲ ቃልሲ፣ ኣብቲ መስርሕ ክህሉ ዝግብኦ ናይ ምንቕቓፍ ባህሪ ክህሉ፣ ናይ ምርድዳእ ባህሪ ንኽህሉ ብነቓፊ መንገዲ እያ ተጻሒፋ ማለት እዩ። ኣብዛ ናይ ኣልማዝ ደርፊ ብፍሉይ ክገልጻ ዝደሊ፣ ኣብታ ደርፊ ኣዝያ ኣገዳሲት መልእኽቲ ኣላ። ንሳ ድማ ክልተ ገጽ ናይ ሓንቲ ሰልዲ ትብል ሓረግ እያ። ከም ኣርቲስት ነዚ ግድል ንኽንፈትሖ ንህዝቢ ዝገደፍካዮ ይመስለኒ። እሞ ኣነ ድማ ነታ ዜማ ሰሚዐ፣ ነዛ ውሑስን ህያውን ፍታሕ ኣንቢበ፣ እዞም ክልተ ገጽ ናይ ሓንቲ ሰልድስ ህግደፍን ደንበ ተቓውሞን እዮም እንድሕር ኢለ ሓቲተካ፣ መልስኻ ሕጽር ኣቢልካ፣ ትኽክል ኣለኻ ዶ ምስ በልካኒ፣ ዋላስ ተጋጊኻ? ክልቴና ኣይምበልኩኻን፣ ምኽንያቱ ከምኣ ክትግደፍ ስለ ዝተደለየት ኢና ገዲፍናያ። እቲ መልሲ ንሰማዒ ንጹር ክኸውን ይሓይሽ እብል። ምኽንያቱ እታ ደርፊ ናተይ ጥራይ ስራሕ እውን ኣይኮነትን፣ ዋላ እቲ ገሊጸዮ ዘለኹ ቅድሚ ሕጂ ማለት እዩ። ናተይ ግጥሚ እኳ ተኾነ። ስለዚ ንህዝቢ ተገዲፋ፣ ህዝቢ ሰሚዑ ከስተማቕራ ክርድኣን፣ ከምዛ ንስኻ ዝበልካያ ከምኣ እንተትገድፋ ትሓይሽ። ምኽንያቱ እቲኣ እንተተባሂላ፣ እቲኣ ዝጽበ ዝነበረ ሰብ እውን ካልእ ክትኮን እያ። ስለዚ ከምኣ ንግደፋ። ሕራይ እሺ፣ ኣብኣ እውን ኣብታ ደርፊ እውን ሓደ ሓደ ርእይቶታት ኣብ ፌስቡክ እንድሕር ተኸታቲልካያ ኔርካ ኮንካ፣ እቲ ጽቡቕነቱ እቲ ንዘይተሓተ ሕቶ ይህብሉ መልሲ፣ ንምዉት ሕኑቕ ስርዓት ይኸፍትሉ መተንፈሲ ኢልካ ኔርካ። እዚ ምስቲ ኩነታት ኣብቲ ግዜ እቲ ነበርናዮ ክኸይድ ከሎ፣ ብተወሳኺ መሳልል ዝሕማሞም ውልቀ ፍትወት ቋንቋ ቀቢላ እንዳተጠማመቑ ትብል ሓረግ እውን ኣላ። ኣብኡ ርእይቶታት ነይሩ። እቲ ቀንዲ ጠንቂ ኮይኑ ዘሎ ናይ እዚ ቃልሲ ዕንቅፋት ቀቢላዊ ዘይኮነስ ኣውራጃዊ ዝብል ርእይቶታት ነይሩ። ግን ኣብኡ ከለኹ ክሰግሮ እምበኣርከስ፣ ነዚ ቃለ መሕትት ክትበኒ ፍቓደኛ ኮንካ ናብዚ ምጻኻ መርሃዊ ብወገነይ ኣዝየ የመስግነካ እሞ፣ ምናልባት ክትውስኾ ትደሊ ነገር ተሎ ኮይኑ፣ ዕድል ክበካ፣ ደጊመ የቐንየለይ። የቐንየለይ ሰሎሞን። መጠረሻ ክብሎ ዝደሊ እንተ ደኣ ሃልዩ፣ እግዚኣብሄር ሰላም ኣውርደልና፣ እግዚኣብሄር ናይ ምርድዳእ መንፈስ ኣውርደልና እየ ዝብል። ስርዓት ክህልወና እምሕጸን። ስርዓት ደይብሉ፣ ምክብባር ደይብሉ ህዝቢ ይጠፍእ ጥራይ እዩ። ኣነ ጥራይ ኣይኮንኩን ዝብሎ፣ ፍላስፋታት ኢሎሞ እዮም፣ መጻሕፍቲ ኢሎሞ እዮም፣ መጽሓፍ ቅዱስ እውን ኢልዎ እዩ። ስለዚ ምርድዳእ መንፈስ ክህልወና ክኽእል ኣለዎ። ኣብ ዝኾነ ይኹን ፖለቲካዊ ሸነኽ ንሃሉ፣ ኣብ ዝኾነ ይኹን እምነት ሃልወና፣ ዝኾነ ይኹን ዓይነት ብሄር ንኹን፣ ክሳብ ኣብታ ሃገር፣ ኣብ ሓንቲ ሃገር ዕጫና በጺሕና ኩላትና ኣብኣ ዝቖምና ተረዳዲእና ክንከይድ ከመይ ጌርና ክንነብር ኣለና እምበር ከመይ ጌርና ኢና ከነጥፍኦ ዘለና ተባሂሉ ኣብ ልዕሊ ሓድሕድና ክንትንስእ የብልናን። ቀዳምነት ነቲ ምንብባር ክንሪኦ ኣለና ብል። ንዝሃብካኒ ዕድል ብጣዕሚ እየ ዘመስግነካ። ደጊመ የቐንየለይ። ሕራይ መርሃዊ፣ ንዓኻ እውን ደስ ክብለካ። እዛ ናይ ኣልማዝ ኣይተዓንቅፉን ደርፊ ብሽም ሰማዕትና ይጋብዘካ። የቐንየለይ። የቐንየለይ። ስርዓት ምስሉያት ምስ ከደ ስዲ፣ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑና ፍርቂ ናብ ከብዲ፣ ዝተዓገስናዮ ማይ ወሓደ። ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ስርዓት ምስሉያት ምስ ከደ ስዲ፣ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑና ፍርቂ ናብ ከብዲ፣ ዝተዓገስናዮ ማይ ወሓደ። ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ድሕነት ሃገር ቴማና መበገሲ፣ ውርጹጽ ፖለቲካ እናሓየኹ ግሲ፣ ንዘይተሓተ፣ ንዘይተሓተ ሕቶ ይህቡ መልሲ፣ ንሕኑቕ ምዉት ስርዓት ክኸፍትሉ መተንፈሲ። መሳልል ዝሕማሞም ውልቀ ፍትወት ቋንቋ ቀቢላ እናተጠማመቑ እምነት ወልፊ እዩ ምድሕርሓር ንህዝቢ ዝጎሲ። ነዚኦም እውን፣ ነዚኦም እውን፣ ነዚኦም እውን ሰውራ ኣፍ ኣለዎ ጋህሲ። ስርዓት ምስሉያት ምስ ከደ ስዲ፣ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑና ፍርቂ ናብ ከብዲ፣ ዝተዓገስናዮ ማይ ወሓደን። ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ህጹጽ ሓድነት መድረኽ እናጠለቦ፣ ደምና ክረግእ ትኸፍሉሉ ግቦ። የማን ጸጋም፣ የማን ጸጋም እትብሉ መንደር ሓኽቲ፣ ኣይክንርስዓኩምን ኢና ናይ ታሪኽ ተሓተቲ። መሳልል ዝሕማሞም ውልቀ ፍትወት ቋንቋ ቀቢላ እናተጠማመቑ እምነት ወልፊ እዩ ምድሕርሓር ንህዝቢ ዝጎሲ። ነዚኦም እውን፣ ነዚኦም እውን፣ ነዚኦም እውን ሰውራ ኣፍ ኣለዎ ጋህሲ። ኣታ መን ኢኻ፣ መን ኢኻ? ሰማዕትና፣ ናይ ሎማዓንቲ ሰንበት መደብና ኣብዚ ዛዚምና ኣለና። ኣብ ቀጻሊ ሰንበት ብተመሳሳሊ ትሕዝቶ ስጋብ ንራኸብ ዝሰናበተኩም ኣዳላዊ መደብ ሰሎሙን ገብረዮሴ። ሰላም ቅነ።